ሮቤል እየ ዝበሃል። ኣብ ኢትዮጵያ እየ ዝነብር። ስደት ካብ ዝመጽእ 3 ዓመተይ ኮይኑ ኣሎ። ኣብ ኤርትራ ምስ ወላዲተይ ክልቴና ኢና ንነብር። ካብ ማማ ክፍለ ሓሲበዮ ኣይፈልጥን እየ። ኣሃዶይ ንገዛ እንዳመጹ ምስ ረበሹኒ እየ እምበኣር ናብዛ ዓዲ ተሰዲደ። ዝኾነ ኣብ ወጻኢ ሃገር ዝሕግዝ ዝሕውል ስለ ዘይብለይ ከኣ ብዘይ ዕረፍቲ እየ ዝሰርሕ። ናብራ ናይዚ ዓዲ ግን ሰሪሕኻ ከማን ኣይከኣልን እዩ። የዕሩኽተይ በቲ ዝተሓወለሎም ገንዘብ ክዳውንቶምን ጫምኦምን ተጸራርዮም መጺኦም ናባይ ንዓናይ ንጨርም ይብሉኒ። ኣነ ግን ነተን ሓጺን ወዲ ሓጺን ቀጥቂጠ ዘእትወን ገንዘብ ከይከስረን ስለ ዝፈርሕ ወላ ሓንቲ መዓልቲ ምስኦም ተዘናጊዐ ኣይፈልጥን እየ። ክዘናጋዕ እውን ሓሲበዮ ኣይፈልጥን። ቅድሚ እዚ ዝሓለፈ ፋሲካ ቅድሚኡ ሓደ ሰሙን ይገብር ሓደ ክሰደለይ ዘይተጸበኽዎ መተዓቢተይ 100 ዶላር ሓዊሉለይ ነይሩ። ኣነ ብጣዕሚ ተሓጒሰ፣ ብልቢ ድማ ኣመስገንክዎ። ሕማማት ኣትዩ ሰሙን ምስ ጾምና ድማ ኣውደ ዓመት ፋሲካ ኾነ እሞ ኣነ ኸኣ እቲ ኩሎም የዕሩኽተይ ዘዕልሉኒ ናይት ክለብ፣ በዛ ዓዲ ድማ ጭፈራ ቤት ዝብል ቤት መስተ ኣተኹ። ናብ ባር ኣትየ ኣይፈልጥን እየ። ሽዑ ምሸት ምስ ኣተኹ ግን እታ ኣነ ዝነብራ ዓለምን እታ ኣትየያ ዝነበርኩ ዓለምን በበይና ምዃና እየ ተረዲአ። እቲ ባር ብሰብ የዕለቕሊቑ ኩሉ መንእሰይ ምስቲ እዛንካ ዘጽምም ደርፊ ይዘልል ነይሩ። መብራህቲ ኣለዎ ክትብሎ ኣይትደፍርን። ምኽንያቱ ኸኣ ብነዃላት ናይ ዚንጎ ዝሓለፉ ጩራታት ናይ ጸሓይ እዩ ዝመስል። ብዙሕ ተገሪመ፣ ጸጸኒሐ፣ ካበይ ከም ዝመጽእ ዘይርድአካ ትኪ ነቲ ገዛ ምልእ ይብሎ። እቲ ሰብ ናይ ምንታይ ዓይነት ቃንዛ እዩ ዝስዕስዕ ነይሩ ኣይተረድአንን። እተን ልዕሊ 10 ዝኾና እንዳሰተያ ዝስዕስዓ ዝነበራ ኣዋልድ ከኣ እንታይ ክገብራ እየን መጺአን? ኩሉ ሕርብት በለኒ። ሃንደበት እታ ጸሊኤያ ዝነበርኩ ከም ትኪ ነገር ነቲ ባር ትመልኦ ስለ ዝመጸት ሽቓቕ ሸይነ ክመጽእ ይሓይሽ ኢለ ወጻኹ። እቲ ንሽቓቕ ዝወስድ መንገዲ ኣርባዕተ ሓሙሽተ ኣዋልድ ሓጺር መጺር ክዳን ዝተኸደና ተጸጊዐን ትም ኢለን ጠመታኒ። እዚአን ከ እንታይ ዝኾና እየን ኢለ እናሓሰብኩ ንሽቓቕ ገጸይ ኣምራሕኹ። ገለ ስጉሚ ምስ ሰጎምኩ ሓደ ወዲ 35 ዕድመ ይኸውን ነታ ኣብ ጫፍ ዝነበረት ጓል ክጸፍዓ ምስ ረኣኹ ግደፈታ ጓል ክትሓርም ኢለ ኣብ መንጎኦም ኣተኹ። እታ ጓል ኪድ ጥራይ ስቕ ኢልካ በለትኒ። ኣነ ባየ ኣብ ዘይምልከተኒ ኣትየ ኢለ እሺ ኢለ ናብ ሽቓቕ ኣተኹ። ሸይነ ክምለስ ከለኹ እታ ዝተጸፍዐት ጓል ሓወይ ንዓባ በለትኒ። ኢሂ ሓፍተይ ደሓን ዲኺ በልክዋ። ደሓን እየ ይቕሬታ ኣንቲ ወይ ዘንጢለካ ኣሙና ስለ ዝኾነ እየ እቲ ዝጸፍዐኒ በለትኒ። እዋ ትግርኛ ዲኺ ትዛረቢ? ደሓን ሽግር የብሉን ግን ክሓተኪ ኣሙናኺ ስለ ዝኾነ ክጸፍዐኪ መሰል ኣለዎ ማለት ድዩ ክብል ጠየቅክዋ። ኖ ከምኡ ኣይኮነን። እንታይ ደኣ እሞ እንተ ሓፍተይ? እቲ ዝረኣኻዮ ዋና እዚ ሆቴልን ባርን እዩ። ሓደ ካብ ወጻኢ መጺኡ ኣብዚ ሆቴል ኣዕሪፉ ዝቐነየ ኣሎ። ምስኡ ክሓድር ድማ ሓቲቱኒ። ዋጋ ግን ኣይተስማዕማዕናን ክትብል ተዛረበትኒ። ናይ ምንታይ ዋጋ ትብሊ ኣለኺ ኣይተረድአንን በልክዋ ናብተን ፍሩያት ኣዒንታ እንዳጠመትኩ። እዋ ኣንታ ከመይ ኢኻ ስርሐይ ናይ ዓራት እዩ ብኡ ኢና ድማ ዘይተሰማማዕና በለትኒ ብዙሕ እንዳነበዐት። ዘረባኣ ተረዲኡኒ እንዳተገረምኩ እንታይ ትብሊ እዘን ኩለን ኣዋልድ ከምኡ እየን ዝሰርሓ ማለት ድዩ ክብል ጠይቀያ። እንታይ ደኣ እንታይ ደኣ ክገብራ ዕድልና እዩ በጃኻ። እሞ በቲ ዝበለኪ እቲ ናይ ወጻኢ ዘይተስማዕማዕኽዩ ኣሙናኺ ጸፊዑኪ ማለት እዩ። እወ ጽባሕ ከማን ካብዚ ስራሕ ከውጸኪ እየ እዩ ዝብለኒ ዘሎ። እንታይ ከም ዝገብር ሓርቢቱኒ እዩ ዘሎ በለትኒ። ብዙሕ ኣዕሊልና። ኩሉ ህይወታ መከራ እዩ። ናብቲ ክልተ ሰለስተ ቢራ ዝሰተኩሉ ኮፍ መበሊ ሒዘያ ከይደ ኮፍ ኣበልኩዋ። ስምና ተለዋዊጥና ጽቡቕ ተላሊና። ነቶም ወይተራት ድማ ሓወይ ሓንቲ ኮካ ኢለ ኣዘዝኩላ። እንተትነብዕ ዝጸንሐት ሄለን ብስሓቕ ተዋሕ በለት። ኢሂ ደኣ ሄለን ትስሕቂ በልኩዋ። እዋእ ንዓባ በጃኻ ቀይሮ በሎ። ኮካ ክተስትየኒ ደሊኻ በለትኒ ክምስ እንዳበለት። ንዓይ እውን ተግባራተይ ኣስሓቐኒ። ካብ ኤርትራ ከም ዝመጸት ድማ ሓተትኩዋ። ኣነ ካብ ዝመጽእ 5 ዓመተይ ኮይኑ ኣሎ። ኣብ ኤርትራ ኣልማዝ እትበሃል ሰበይቲ እያ ኣዕብያትኒ። እናተኸናኸነት ኣብ ዝብጻሕ ኣብጺሓትኒ። ምስ ዓበኹ ጓል 18 ዓመት ምስ ኮንኩ ግን ምስ ሓደ ዓወት ዝሽሙ ወዲ ፍቕሪ ጀሚረ። ካብ ማማ ኣልማዝ ክርሕቕን ኣፍ ኣፋ ክምልሰላን ጀሚረ። ዝጎድለኒ ዘይብለይ ጌራ ኣዕብያትኒ። ኣብ ላዕለዋይ ደረጃ ክበጽሐላ እዩ ትምኒታ ነይሩ። ኣነ ግን ካብ ቁጽጽራ ወጻኢነት እየ ኮይነ። ምስ ዓወት ውዒለ ለይቲ ኳሕኳሓ። ሓሓደ ግዜ ድማ ምስኡ ይሓድር። እንድዒ በጃኻ ኣጸሊለያ እየ ነይረ። ትምህርቲ ኣላ እንዳበለት ኣነ ምስ ዓወት እየ ዝውዕል ነይረ። ብድሕሪኡ ኣብ መንጎ ክልቴና ዘይምስምዕማዕ እንዳበዝሐ ምስ ከደ፣ ማማ ኣልማዝ ብሰንከይ ብዙሕ ተጨነቐት። ጓላ ከም ዘይኮንኩን ውላድ ከም ዘይብላን ካብ እንዳ ኦርፋን ኣምጺኣ ከም ዘዕበየትንን እቲ ሓቂ ነገረትኒ። ሽዑ ዓለም ክትጽልምተኒ ተረኣየኒ። ሕሰቦ እሞ ሮቤል ሓወይ፣ ኣደይ ዝበልካያ ኣይጓለይን ክትብለካ። በቃ ሽዑ ናብቲ ገዛ እተው ኣይመጸንን ነይሩ። ዓወት ከኣ ስድርኡ ብዙሕ ግዘ ምሳይ ይርእይዎ ስለ ዝነበሩ ሕማቕ ኣጣምታ ጠመትዎ። ብድሕሪኡ እዩ ዓወት ንስደት ንኺድ፣ ንነብስና ምዃን ኣይኣብየናን ኢሉ ሒዙኒ መጺኡ በለትኒ። እውይ በስመኣም እንታይ ትብሊ ኣለኺ ሽዑኸ በልኩዋ። ሙዚቃ ስለ ዝነበረ ድምጺ ኣትሒቱኒ ኣብ ኣፋ ክኣቱ እንዳደለኹ። በቃ ኣብዚ ዓዲ ምስ መጻና ኸኣ ዓወት ተጻዊቱለይ። የሕዋቱ ኣብ ኣውሮፓ ስለ ዘለውዎ ዓመት ከማን ኣይገበረን ከይዱ። ንዓይ ከኣ ከምዚ ትፈልጦ ገዛ ኽራይ ይኹን ናብራ ናይዚ ዓዲ ስለ ዝኸብድ ኣብዚ ህይወት እዚ ኣትየ። ናብዚ ህይወት ካብ ትኣትዊ ክንደይ ጌርኪ? ካብዚ ህይወትከ ክትወጺ ሓሳብ ኣለኪ ዶ? በልኩዋ ብድንጋጸ ከብደይ እንዳተገላበጠ። 3 ዓመት ኮይኑ ካብ ዝጅምሮ። ካብዚ ህይወት እዚ ወጽየ እሞ እንታይ እየ ክሰርሕ? እንድዒ ምናልባት ካብዚ ዓዲ እንተወጽየ በለትኒ። ደሓን ሄሉ ሓፍተይ፣ ከምዚ ከኣ ኣሎ እዩ ደሓን። ኩሉ ግደፍዮ፣ ስራሕ እውን ባዕለይ ክደልየልኪ እየ። ሕጂ ግን በቃ ካብዚ ህይወት ውጺ፣ ዋላ ንግዚኡ ግቡእ ስራሕ ክሳብ ዘጅምረኪ ገዛ ምሳይ ኩኒ በልኩዋ። በጃኻ ኢለካ ኣብዚ ዓዲ ዝረብሕ ስራሕ የለን፣ ዘይኸውን ኣይትዛረብ በለትኒ። ብዙሕ እንዳዕለልና ኸኣ ግዘ ሰዓት 10 ምሸት ኮነ። እተን ዝሰተኽወን ሽዱሽተ ቢራ ኣብ ርእሰይ ተሰቀላኒ። ሄለን እውን ተራሲና ነይራ። ኩሉ ነቲ ትሰርሖ ስራሕ ክተቋርጽ ዘኽእል ማዕዳ ምዒደያ፣ ምስማዕ ግን ኣበየትኒ። ድሕሪኡ ሓደ ሓሳብ ብምሕሳብ፣ ሄሉ ምሳይ ክትሓድሪኸ ፍቓደኛ ዲኺ? በልኩዋ። እሳ እውን ሕራይ ኢላ ዋጋ ተስማዕሚዓ። ንገዛይ ወሰድኩዋ። ንሄለን ኣብታ ክልተ ሰብ ጥራሕ ተድቅስ ዓራተይ ኣደቂሰ፣ መንጸፍ ኣንጺፈ ኣብ ባይታ ደቀስኩ። ንጽባሒቱ ንግሆ ቁርሲ ሰሪሐ፣ ብሓንሳብ እንዳቆረስና ኩሉ እቲ ክኸውን ዝኽእል ኣዕለልኩዋ። ተስፋ ዝቖርጽ ኣብ ህይወት ኣይዕወትን እዩ ሄሉ ሓፍተይ። ኣነ ዋላ ከማኺ እየ ዘሕውለለይ የለን። ሰሪሐ ግን ነዚ ናይ ገዛ ኽራይን ንምግብን ኣይስእንን እየ ምስ በልኩዋ፣ እንታይ ደኣ ገጽካ ከምኡ ዘይትመስል ክትብል ጠይቓትኒ። ሄሉ ከምኡ ኣይኮነን። ሓንጎልካ ከም ዘእመንካዮ እዩ። ኣነ ኸኣ ንሽግረይ ስለ ተቐበልኩዎ ጥራሕ እየ በልኩዋ። ኣውሮፓ ናይ መንግስተ ሰማያት ክትኸይድ እተዕርፈላ ሬስቶራንት ኣይኮነትን። ብዛዕባ ዓለም ጥራሕ ኣይትሕሰቢ፣ ብዛዕባ ሰማያት ከኣ ሕሰቢ እንዳበልኩ፣ ደሓን በል ሮቤል ሓወይ ኢላ ሕራይ በለትኒ። ሄለን ብጣዕሚ መልክዐኛን ጽቡቕ ቅርጺ ሰውነት እትውንንን ጓል ሄዋን እያ። ኣብዛ ሕዚ ሰዓት ካብ ኩሉ ናይ ተስፋ ቆረጻ መንገድታት ተኣልያ። ድሕሪ ፋሲካ ክልተ ወርሒ ይኸውን ምሳይ ኣላ። ኣነ ስራሕ ውዒለ ክኣቱ ከለኹ መግብን ማይን ቀሪባ ትጽበየኒ። ካብቲ ንግሆን ምሸትን ትሰትዮ ዝነበረት ቢራ፣ ምሸት ምሸት ጽማቕ ሰቲና ወክ እንዳገበርና ገዛ ንኣቱ። ኩሉ እቲ ዝነበረቶ ህይወት ኣብ ሕዚ ሰዓት ኣመና እዩ ዘሕፍራ። ካብ ገዛ ኸማን ክትወጽእ ኣይትደልን እያ። ኣነ ካብ ስራሕ ምስ ኣተኹ ይኹን ሰንበት ግና ክትዛወሪ ኣለኪ፣ ክትዘናግዒ ኢለ የዛውራ። ብጣዕሚ ደስ በሃሊት፣ ክብረት ሰብ ዘለዋ ዓበይ ሰብ ኮይና ብሓንሳብ ንነብር ኣለና። ተፈጸመ። ጸሓፊ ወዲ ቦኽረ። ደስ እንተኢላትኩም ሼር ምግባር ኣይትረስዑ። የቐንየለይ።